سلامتنا ببزلكم ويبصحكم كبرات تخاتلتنا الساعة حزنا يوم زيناتات انه بفلما أرأست زينا اقدا فيزا أمريكا استفلاليو قبر مسات واهب والله كنقربوينا أبا ورد لعلا يتسلمتي زحزنا قاد أمي تفتيرون ما فنقل المنقسي كي يقبر تساقيون لعلواي وتهدر ومراحي هادمون الملخة واقع الندادي عن قول قيلوم لومينا ذي من كالوتن زيناتات حزنا لكم لنا نبتي فاللاما يزينا كنسقر لايك بمقبار جمبروم زبطات إيرتران تقراي لومنا بصركم بسرات نسراوي تقراي كاب دبر برهان زمول سيلن حجي هلو كونتات إثيوبيا لومي أبز خف كونتات تشمي ما تركب إيرترا فانو أولا حوح أمريكا أبا إثيوبيا سلامنا مزراغن كونتن ملعالن سرح أخررتي أمرارحا حوحات نايك أربابي سومن أبالاتومن قد فيزا كمزقبرت أفريت أيام قد فيزا أمريكا بسمين إثيوبيا استفتر وطري تحتاتي أخرار قجل حوحاتيو أبز قداي زتمركو سر إتو زهابة أي تقيتاتشو ردايو أمريكا بلعلا خرطي أمرارحا قجل نبر حوحات تسدرا بيتاتومن فيزا أقدا بسمين إثيوبيا نزلو وطربقات تحت تموحانا مزر إيو كبل نبر بريزيدنت جام محلات تقرا ጌታቸው ረዳ ተዛሪቡ ጌታቸው ረዳ አሁን ዘወሎ ተገዳና ይዝጉጅለ ጥፋት በረባህ አይሁን በስትራቴጂ ይተሐባበሩ የም ተባይለም ተጠርጠሩ ከም መንግስቲ መራህ ሻዕቢያ ኢሳያስ አፈወርቅ ዘአመሰሉና ይደጋ አካላት ንጹር መጠንቀቅታ ይሉም አገዳስነት ተሰጉምቲ ያገዳ ቪዛ ይኮናን አቋዳስ ዋሽንግተን ኢትዮጵያ ውስጥ የተፈጠረ ሐዱሽ ወጥሪ حتاتنت ملؤ بدولة الجبر مكعد زمرح وجوله يزول دمدم كم زو سلس زرد مخانون يحبيرهم تأجد فيزا فلاي مس دكتور دولة البقرة وصرحن أو تقرأ الناقر الرزخيد زل قلولات حتى تزغنو أخررتي أمانات تنبر حوحات إلى ما زجبر مخانيو سبت إبوزلهم نزي الجدا عمل كي تدمى ملس هذا أمان إلى سفايم نتون فيزا زيد اليوم كزبل حساب صحيح لهم مكتلا بومبر ودف حوحاتن مكتل بريزيدنت تقرأين آيت أمان لسفام فيزا زيد اليوم مليونات تفنقلتنا مربطهم كملسو عبز تخلكلون بتأميت حمامنا بزهال قولون كنت كوينا بزعبا باصاوع تزغط صار مراحنا أمريكا خيد زوت مجلس قدا فيزا بحق زي تحساسب زينا ديو أيكون زبر قبر ملشيه بلوم بخوينا سمزابلو بميلنا زوت صار سباتنا مربطهم مملات فيزا يد اليومنيو وقال أسك سب حزي كاب جزء تنت إلى يبرلو تميت حمامنا أسك عسو أو قلو لو يحلف اللوز ولا أي تعمل لسفا أبزي من ترزي أمريكا قبل علو حدات والكسواز قبر قدا فيزا كندر أسزينا كخونا يقب أنت مزابلتنا وعدم كملسون هيوتم داق ما يكهانسون كبراتهم كملسون زي حقز مفتحي مدلا يكخون زلو إلهم نسا مزابلو السدرا بيتات كابزخون يخون قداي فيزا نلعالي مسل مملاسنا وعدم أقدا سيزول قبر ملسيهبهم يتقيتاتشو ورداون نايتا ماني سفات مساسالي قوام زلو مدرا أب خلت شرع أساس عامة مرات أب برخان هالوا هيو منبارو زرد فيديو لهم. هون የሚያሳስበኝ የትግራይ ህዝብ መከራ በፍጥነት እንዴት ያቆም ነው። በእምነት ድርድርም ተደረገ የአሜሪካ መንግስትም አቅም ማረገ አላረገ ዋናው አቅም የትግራይ ህዝብ አቅም ነው። አሁንም ቢሆን እነዚህ ሰዎች ፈልገው ሳይሆን ተገደው ከዚህ አካባቢ ተነቅለው ይወጣሉ። እነዚህ ጠላቶች ከትግራይ ተጠራርገው እስኪወጡ ድረስ ጥይት መተኮስ አናቆም። ዝም ብሎ ያለ ቅድመ ሁኔታ የሚባል ነገር እኮ የለውም። እንተባበራለን ከአሜሪካ መንግስት ከአሜሪካ ሴኔት ጋር ማለት አይ ጥሪ ተደርጓልና አንድ ጉንጭህን ሲመታ ሌላውን ጉንጭ ድገም የሚል አባባል ለቤተክርስቲያን ሊሰራ ይችላል። እንደዚህ አይነት አጋጣሚ ይሰራል። ትግራይ ቀላል ነው። በዚህ ጉዳይ ላይ የትግራይ ህዝብ ራሱ የመረጠው መንግስት አለ። ያ ራሱ የመረጠው መንግስት ያንን መንግስት የሚመራ ፓርቲ በትግራይ ጣፈንታ ላይ ማንም ሰው ወስኖ ገሌ ትገባለህ አትገባም ሊል አይችልም።
ካብዚ ከወፃና ኣሜሪካ በጎድና ኣብይ ምዃና ትገልጸላ ዝብል ጎደፋ ይጥለሁን ድማ ኣሜሪካ ኣብ ትግራይ ዝኾነ ውሳነ ብዝተወሰነ ቁፅሪ ናብ ኣብይ ናይ ኣብይ ልኡኽ ሒዙ ዝመፅእ ኣምባሳደር ኢትዮጵያ ኣብ ኢትዮጵያ ቀሚጣ ዘላ ብምባል ንኣምባሳደር ኣሜሪካ እውን ነቒፍዎሎም ኣሜሪካ ኣምባሳደር ዳርጋ ናይ ኣብይ ኣሕመድስ ውልቀ ተላኣኺ እስካዕ ዝመስል ወይ ሓደ ታራ ኣምባሳደር ናይ ኢትዮጵያ እስካዕ ዝመስል ንኣሜሪካ ብተደጋጋሚ ናብ ትግራይ ብተደጋጋሚ እናመፀ ውዕሉ ፕሪቶሪያ ብዝብል ሰበብ ግን ዕጥቂ ፍትሒ ሰራዊት ትግራይ ዝብል ወገናውነት ተመልኦ ይስራሕ ነይሩ ቀፃሊ እውን ብፍላጥን ብዘይምፍላጥን ብስሩዕን ብዘይስሩዕን እውን ገለገሊኡ ይፋዊ መግለፂ እውን ዘይወፀሉ ንሕወሓት ቤት ፅሕፈት ናብ ርእሰ ምሕዳር ብፍላይ ግዜያዊ ምሕዳር እናሃለወ ናብ ፕሬዚደንት ግዜያዊ ምሕዳር ብተደጋጋሚ ምላሳት ነይሩ ውዝን ቲፒኤልኤፍ ኢድካ ንምእታው ፃዕርታት ነይሮም ገለገለ ኣመራርሓ መሪፅካ ንምርካብ ዝግበሩ ፃዕርታት ነይሮም ድሓር ግዜያዊ ምሕዳር ከይፈርስ ትግራይ ኣብ ፀገም ክትቅፅል ብዙሕ ፀቕጥታት ገይሩ መጨረሻ ምዃኑ ምስተዓበየ ቁርፂ ኮይኑ መንግስቲ ትግራይ ቤት ምክሪ ትግራይ ናብ ቦትኡ ምስተመለሰ ብወረ ደረጃ ሓደ ግዜ ክልተ ግዜ መፁ ነይሮም ግዜያዊ ምሕዳር መለስዎ ዋላ ከም ዘለኹም ኮይንኩም ግን ግዜያዊ ምሕዳር ንወለድ ዝብል ዳርጋ ናይ ኣብይ ኣሕመድ ናይ ናይ ኣፍሪካ ሕብረት ኮሚሽነር ዝነበረ ቅድሚ ናይ ሕዚ ጅውታዊ ቅድሚ ምዃኑስ ቀዳማዋይ ዝነበረ ዳርጋ ዝገብሮ ዝነበረ ዓይነት ብዝመስል ካብ ኣሜሪካ መንግስቲ ዘይትሪኦ ግን ናይቲ ኣምባሳደር ፀቕጢ ድዩስ ናይ ውልቂ ድዩ ዝብል ሕቶታት እውን ነልዕል ነርና ብርግፅ ኣሜሪካ ከምኡ ዝበለ ነገር የለን ኤቭሪቲንግ ሪስትሪክትድ እዩ መንግስቲ ኣሜሪካ ዝፈልጦ እዩ ናይ ኣሜሪካ ልኡኽ እዩ ድሓር ኣሜሪካ መንግስቲ ሰላም ምርግጋዕ ንቀርና ኣፍሪካ ውፅእ እየ ኢሉ ዝሕዝን ፍጻመ 5 ሰባት ብውሕጅ ተወሲዶም ትማሊ ዕለት 11 ወርሒ 1218 ዓ.ም ኣብ ወረዳ ላዕላይ ጸለምቲ ጣብያ ሜዳ ከባቢ ሰዓት 8 ፍርቓን ንኸባቢ ፍርቂ ሰዓት ዝኣክል ዝዘነበ ዝናብ ኣብ ሰብን እንስሳን ጉድኣት ኣብፅሕሎም 5 ሰባት ብውሕጅ ዝተወሰዱ እንትኾኑ ብጭቡጥ ዝተፈለጡ እቶም 4 ኣስከሬኖም ተረኺቡ እዮም በቲ ውሕጅ ዝተወሰደ ካሊእ ኣቑሑን ከምኡ ድማ እንስሳት እውን ከም ዘለዋ ካብቲ ከባቢ ዝወፁ ሓበሬታታት የረድኡ ሕወሓት ምንም ዓይነት መንግስታዊ መዋቕር ዘይብሉ ሽፍታ ፋኖ መዳርግቲ ምግባራ ውድቀታት ዘርኢ ክብል ዶክተር ሙዑዝ ግደይ ተዛሪቡ ሕወሓት the last 50 years ሓደ ኣድቫንቴጅ እዩ ጁኒየር ፓርትነር ዝኾነቱ ለሻዕብያ ጥራሕ ይነበረ ለሻዕብያ ጥራሕ ይነበረ ከዚ ግን ለባዕዴና ይኾነ ለኦፒዲዮ ይኾነ ለማንም ይኾነ ለኣምሓራ ፋኖ ልበሃል ሓደ ሽፍተስ ጁኒየር ፓርትነር ላይ ዝኾነቱ ደረጃ እያ በፂሓ ለላ ኣይኾነ ኢዶ ጁኒየር ፓርትነር ኮይንካ ተንበርኺኻ ኣቲኻሲ ቀጢልካ ብረትካ ላወጣወጥካ ልዕልና ፈጢርካ ኣቲኻ እኳ ስታይም ዝገብሩካ ንፈልጦ ኢና ስለዚ ናይ ምንም ዋጋ የብሉ ዋትኤቨር እዚኦም ካ ክልቲኦም እቶም ክልተ ሓይልታት ሓንቲ ዓይነት ሎጂክ ይጥቀሙ ሓንቲ ዓይነት ሎጂክ ሻዕብያ እውን ፋኖ እውን እንድሕር ክሕወሱ ኮይኖም ኣብዚ ኩናት እዚ ትግራዋይ ዝጨፍጨፈሉ ሎጂክ እዮም ትቆጥሩ ንምንታይ ዕላሞም ክሸኸ ዘይቀየሩ እያ ዕላሞም ይቀየሩ ፀላእዮም ይቀየሩ ትግራይ እኮ እያ ከይዳ ብዛዕባ ፋኖ ሓደ ድንዩ ኣብ ሚድያ ወጥምስ ስለ ኣምሓራ ፋኖ ጀግንነት ስለ ኣምሓራ ህዝቢ ተሓላቕነት የው ጎንበሳቶም ሓሳቦም ይቀየሩ ዕላማኦም ይቀየሩ ፀላእዮም ይቀየሩ ዝቀየሩ ታክቲኮም እዩ ታይ ዋ እንድሕር ደኣ ባዕሉ ተፀሪቡ ለስሊሱ ምናምን ልመፀ ማገዶ እንድሕር ሃልዩ ዳኣ ለንጥቀመሉ እዩ እግረ መገድ ድማ ስትራቴጂክ ኢነሚ እዩ እዚ ውድብ እዚ እንድሕር ለይጠፍዩ ኣምሓራሲ ክነብር ይኽእል ኢሉ ዲፋይን ዝገበረ ሓይሊ እዩ ፋኖ ሻዕብያ ትፈልጦ ኢኻ ምንም ኤክስፕላኔሽን ንመንግስቲ ኢትዮጵያ መንገዲ ዝሕብር ዘለዎ ተጋርዮም ክብል ሃይለ ደደቢት ከሲሱም ብዛታ ናበረገለን ክንኣቱ ዝብል መፈክር ብወገን ኢትዮጵያ ኣሎ ዝብል ሃይለ እዚ ድማ ብወገን ተጋሩ ሓበርቲ መንገዲ ከም ዘለው ዘመላኽት ኢሉ ደርጊ ኣብ መወዳእታ እንታይ ይገብር ነይሩ ዝብል እውን እንዳተሓስኩምሉ ኺዱ ብፍላይ ተጋደልቲ ዝነበርኩም ሕዚ ብዛታ ኣብርገለ ከባቢ ክንኣቱ ኢና ከቢድ ብረትን ናይ ድሮንን ኣየርን ሓገዛት ጌርና ብመካናይዝድ ብዛታን በብርገለን ክንኣቱ ንኽእል ኢና እዩ ትግራይ እኮ ዛታ ነብርገለን ጥራሕ ኣይኮነ ብዛታን በብርገለን ጥራሕ ኣይኮንካ እንተኣትዎ ስለዚ ብኡ ኣትዮም ከናበኦም ክበፅሑ ዝብል እንታይ እዮም ዝሓስቡ ዘለው ኢልካ ንምሕሳብ እውን ዘፀግም እንድዩ ብዝኾነ ኮይኑ መካናይዝድ ሓይሊ ሒዝና ትግራይ ክንኣቱ ንኽእል ኢና በዙ ኢሎም ምሕሳቦም ባዕሎም ዝሓስብዎ ዘለው ከይመስሎም እቶም ዓዶም እህጊሮም
عدهم هجيرهم هزوهم كريعهم صار هزوهم أديس أبابا تسلفهم زلوا تقارو بزيات حيش زيات من قد قربا زيات حيش إن كلام بزيات زلوا يلوم ينقروهم سلا زلوا مساكين تزين أيضا قرصاني مرحت من قدي بقلت زعمت يوم مرحت من قدي نايدو عشوفاتو خوينهم دوق على نايدو عشوفات إنا يلوم بعلم زسوع زلوا مالتيو أبي تقرأ عبيد سقف زخانة بوليتيكا وعلامة زي من نصاري كبل أمانيل ود مرسات زاريبهم علامة زي نصاري بوليتيكا انتلو تما بتقرأ زلو سقفات كقات جدن يلوم زيهم حدا زيهم كان أنا سقفاتنا تسمي يوم اللي يوصلون زيهم شيء ما قد سألتها نايت وانا سقفنا ما قد سألتها توانا سقفنا نسيكون إذا نايت وانا سقف ما قد سألتها زولهم وانا مغنيات تايو تقندي سقمنا إلاما زينة سرى إلامو زينة سرى بوليتيكا خيدي عب تقرايو وانا سقم حزي عب زينة سرى إلاما زيت أنكر ودابا يخلوكا عب زينة سرى إلاما كوميتمنتو زي فلت عب مجرشو زي فلت عب ودادبا يخلوكا زينة سرى إلاما زينة سر علامة بزحت سجمات يعيزوا الكازمات مريت من تلا حدا يخاو دخنت كالي سنة من حدار سنة كالي زينة سر علامة زينة سر علامة مالت تايم المسلكة زينة سر ودابة يمت حيزوا عودادبا حيزوا يمت زينة سر علامة زينة سر ودادبا انتاي كملس كم زقبوه عينوت برايوريتي كسرع خمس قبوا يفلتن بغالي بالا ناي عقيتوتن ناي شفاتون بوليتيكا يخون مالي ግዛታዊ ሓድነት ህዝቢ ትግራይ ክምለስ ኣለዎ ዝብል ብወገን ትግራይ ዝለዓል ሕቶ ግቡእ እንትኾነውን ንዕኡ ክምለስ ዝኽእል ንጡር ፖለቲካዊ ዕላማ ውሽጣዊ ሓድነትን ጥንካረን ኣሎ ዝብል ክምለስ ኣለዎ ብምባል ኩናት ምፍርሓና ንባዕሉ ውፅኢት ድኽመትና ኢሉ ስለዚ እንታይ ዝኾን ምስለካ ነገር ትግራይ ጽቡቕ ትክክል ግዛታዊ ሓድነት ናይ ትግራይ ክኽበር ኣለዎ تخكل يو تفناقلتنا بوتهم كمل سلوا نعو كمل السغل والدابن نصور برنامج اللكاري مجمرين نعو كمل السغل نصور برنامج اللكاري نعو كمل السغل نصور والدابن اللكاري بعمس اللي توصيل كازلو سنة توصيل كازل عمس كم كتسغل وش تاوت الكار اللكاري هو اللي خد سرح زلها ويسبب علىها أنت باندا أنت تطلع ما أنت قال إن توهالك أخذوا عزلها عقمك أن النسك أن واردك أخذوا عزلها سو زينة سر بوليتيكا كل شيء أوش تقع يحمس مستفطر أوش تقع يحمس مستفطرون ده جنا تنكر عليك أجديت كايكون بقولبت نبرتك هتركب يتغل جزءات كختم اللي سيتغل جزءات كختم اللي استخون كوش تاوت نكر خلوه كله وش تاوت نكار خدمة كاب نتصور برنامج كاب نتصور إعلان واتساب خالي من قدي كتوم صوت خير هزيت ناي تفرقلت زي مملاس ناي دخمتنا وتسيتيو مرعياي مانيفستيشني ناي تدخم مغنى مرعياي كوينات كنفرح سقبرنا زلو ناي دخمتنا وتسيتيو مغنياتو كمكت زخيل عوداد باس لزي بالناي ወሽኹ ድማ ወዲ መረሳ ኣብ ዘዋን ኣብ ትግራይ ኣጀንዳ ዝኾኑ ዘለዉ ጉዳያት ኣጀንዳ ክኾኑ ስለዘይግብኦ ዘይኮነስ ፖለቲካዊ ንጹርነት ስለዘየለ ነንባዕሎም መዋቕዒ ንምጥቃም እዩ ኢሉ ኣሎም እዚ ብሄራዊ ኣጀንዳ ኮይኑ ይፈልጥ ብሄር ትግራይ ሰሚዕኻ ትፈልጥ ኣነ ሰሚዐ ይፈልጥ ኣምሊጥም እንተኾይነ ይፈልጥ ናይ ትግራይ ፖለቲካ ይከታተል እየ ግን ናይ ምዕራብ ትግራይ ተመለስቲ ዝምልከት ፕሮግራም ክንሰርሕ ስለዝኾነ ፈላጣት ናይ ሲቪል ዲፌንስ ፍልጠት ዘለኩም ناي اقر متكال لمدز لكم او حورات منقستات دي افريكا حبرت دي وقالت تسرحوا وين دما وش تعدونا كم زي لمدز لكم سبعات متاكو سكيجول مسرح قبل انا سمع فلت ام ميديا واتيام مريتنا زي تملسه ام ميديا واتيام تفناقلت خنملسينا لزقصل سمون تصبيو قصل ورح تصبيو خبل هات سما دي نات سيريس قبل بو نتحدى أكل متكعس لازم أسلم يوم كفت جيرهم مسخون
تحدنا تخلي خوك عسل زدل أنت عايزبل زيا مريت كوازي ملسكا تفنقلت كوازي ملسكا ده ناي بوليتيكا طلع مصوت ስለዝኾነት እያ በር they are not serious أي ቀዳምነት እዩ ዝብል ንዓይ ዝተተሓተኒ ቀዳምነት ካንተ ኮይኑ ቀዳምነት ንምዃኑ ዘርኢ ሰነድ እኳ ይብልካ ሰነድ ፕሮግራም መንግስቲ መፈንቅለ መንግስቲ ከይግበሩ ኣብ ከቢድ ስጋት ኣሎ ተባሂሎም ነዚ ዝበለ ሃፍታም ዋያሌው አብይ አሕመድ አልዋ መንግስቲ ንኸይግበረሉ ኣብ ከቢድ ስጋት ኣሎ ምባል ካብ ስጋት ምውፃእ ሓድሽ ወታደራዊ መዋቅር ከም ዝመሰረተ ይዝገልጽ። አብይ አሕመድ እጅግ በከፋ ሁኔታ የመፈንቅለ መንግስት ስጋት ውስጥ ነው ያለው። እዚህ የመፈንቅለ መንግስት ስጋት ውስጥ የገባ በመግባቱ ምክንያት የሁኔታዎች ትንተና ሰርተው ከዚህ ስጋት ለመውጣት አዲስ ወታደራዊ አደረጃጀት ወደ መፍጠር ተሸጋግሯል። የመፈንቅለ መንግስት ትንተናው እነዚህ ዓለም አቀፍ ተቋማት ሪፖርት ሰጥተውታል የሚባለው ለአብይ አህመድ ወታደሩ እየተፍረከረከ መሆኑና በተለይ አሁን ይሄ የተቋሚዎች ተሰባስበው የታጠቁ ኃይሎች ካውንስል መስርተናል ባሉት መሰረት ሙቭ የሚገፋ ከሆነና በመጪው ክረምት ወደ ጦርነት ከተገባ መጀመሪያ ራሱ ሚሊታሪው አካባቢ ያለው ኃይል እንደሚፈርስ የትኛውም ቀጠና ላይ ቆሞ እንደማይዋጋ በጀነራሎቹ አካባቢም አሁን ባለው ሁኔታ ንብረት ሀብቴ ማሻሽና ነገሩ ያከተመ መሆኑን የተረዱ ይመስላል። ባለስልጣናትም የዛፍ ላይ እንቅልፍ ውስጥ ነው ያሉት። ይሄ ሁኔታ በተረጋጋ ነገር ሊያመጣ እንደማይችል አብይ አህመድ ይህንን የማድረግ ኣብ ሱዳን ኩናት ካብ ዝውላዕ ጀሚሩ ዓብዪ ፖለቲካዊ ወታደራዊ ምዕባለ ተመዝጊቡሎም ብመሰረት ናይ አልሓዳ ሱዳን ወግዓዊ ዜና ከም ዝገለጾ የማና ኢድ ሐምዳን ዳጋሎ ሐሙቲ ዝነበረን አፈኛ ላዕለዋይ ፖለቲካዊ መራሕን ኣማኻርን ዳዕመር ሰሪዕ ዝነበረ ላዕለዋይ በዓል ስልጣን ካብ ትውድብ ርእሱ ኣግሊሉሎም ኣብ ናይ ቀረባ የማና ኢድን ብፃዩን ላዕለዋይ ፖለቲካዊ ኣማኻራ ኣዛዚ ሓይልታት ህፁፅ ደገፍ RSF ዝነበረ ፈሬስ አልኑር ካብ RSF ሙሉእ በሙሉእ ከም ዝተፈለየ ከም ዝኸድዐ ተረጋጊጹሎም እዚ ምድኻም RSF ዘነፀረ ፍጻመ ተላዕለ ኣማኻሪ መሪሕነት ካብ ትኹናት በምህዳም ኣብ ስዑድ ዓረብ ዑባ ከም ዝሓተተ ተፈሊጡሎም ፈሬስ አልኑር ንጋዜጣ አሽራቅ አልአውሳት ኣብ ዝሃቦ መግለጺ ነሰላም ዘተን ሓደሽቲ ዕድላት ምኽፋት ካብ ስልጣኑ ከም ዝለቐቐ ገሊጹ ሳዕቤኑ ኣብ ሃገርና አፍሪካ እዚ ፍጻመ እዚ ዞባዊ ጽልኡን ቀሊሉ ከም ዘይኮነ ፖለቲካ ተንተንቲ ዝገልጹ ዘለዉ ዓለም ለኻዊ ዋጋ ነዳድን ቆልቁሉ ንምንቁልቆል ዓለም ለኻዊ ዋጋ ነዳዲ ቀንዲ ምኽንያት ኣብ መንጎ ኣሜሪካን ኢራንን ዝተፈጸመ ግዝያዊ ስምምዕነት እዩ። በመሰረት እዚ ዋጋ ነዳዲ ናብ $78.66 አንቆልቁሉሎም ኤለን መስክ ኣብ ኢራን ዘመፀሙ መጥቃዕታት ግሮክ AI ከም ዝተጠቐመ ተገሊጹ ኣብቲ ናይ ኣሜሪካ ቤት ፍርዲ ዝቐረበ ሰነድ ከም ዝሕብሮም ቴክኖሎጂ ግሮክ ናይ ኤለን መስክ ንወታደራዊ ዕላማታት ማለት እውን ንኢራን ንምጥቃዕ ከም ዝወዓለ ተረጋጊጹ በመሰረት ምስክርነት ካሜሮን ስቲሊን ማለት እውን ሓላፊ AI ኣብ ፔንታጎን እቲ ግሮክ ጎቭ ሞዴል ዝተባሃለ ሞዴል በፕሮጀክት ማቫና ቢሉ ኣብ ዘመቻ ኦፕሬሽን ኤፒክ ፉሪ በመስታፍ ኣብ ውሽጢ 96 ሰዓታት ኣብ ልዕሊ 2000 ኢላማታት ኢራን ንዘለዎ መጥቃዕታት ዓብዪ እጃም ከም ዝነበሮ ተገሊጹ መንግስቲ ኣሜሪካ ንክላውድ ዝተባሃለ AI ሞዴል ንወታደራዊ መጥቃዕታት ክጥቀሙሉ ብምኽልካሉ ናብ ናይ መስክ ቴክኖሎጂ ከም ዘዘንበለ እቲ ጸብጻብ የመላኽቱ ብፍላይ ድማ ግሮክ ዝተባሃለ AI ንውግእ ኢራን ዓብዪ ጽልዋ ኣሎ ዝብል ንብዙሓት ሚድያታት ኣዘራራቢ ኮይኑሎም ንሰዓት ዝሓዝናዮም ዜናታት ነዞም ተኸታተልኩም ይመስሉ ነይሮም ንምክትታልኩም ኣመስግና ሰላም ንህዝቢ ትግራይ ሰላም ንኹሉ ወዲ ሰብ